ሰላም ኣሕዋት፣ ኣብ ናይ ሎሚ መደብና ካብ ንሪኦም ናርሲሲስት ከምኡ እዮም። ስድርኦም ጸርፉ፣ ሶሻል ሚድያ መጺኦም ደቆም ይጸርፉ። ሓደ ሰብ ምሳኻ ዘሎ ኣብ ስደት ኣዴኻ ከምዚኣ፣ ኣዴኻ ከምዚኣ ኢልካ ክትጸርፍ ከለኻ ሲ ማዕረ ክንደይ ሕልና ኣልቦ ኢኻ ማለት እኮ እዩ። እሳ ኸዓ ሕርር እንድያ ኢላ፣ ኩሉ ምለ ፍርቂ ሰብ፣ ፍርቂ ሰብ እየ፣ ፍርቂ ሰብ ኪድ ደኣ። ኣነ ንዓኻ ሓኺረ ሕጂ ፎሎወርስ ክበኪ እዚኣ ክትኣትወኪ እያ። ሸክ ደቅሲ። ስምዕኒ እባ፣ እንታይ ደኣ ክሰርሕ? ናብ ባሪቤሪ ዝተሓት፣ ዝተሓቲ ናይ መሸኒቶም ኩላ ጸለበ በብ30 ቅርሺ። ከምኡ እውን እዚ ብቻ ኣይኮነን። ኤርትራዊ ሓደ ጀብጀብ ወዲ እውን ኣለኩም፣ ሓቀይ ዶ? ጥራሕ ነብሱ ነታ ጓል ሒዝዋ ሰኺሩ ከምዚ ኢሉ ይኸይድ። ሞት ኣለኹ ኢሉ። ኣንታ ወዲ ሓወቦይ ሜትካ ኣለኻ፣ ቅድም ንባዕልኻ ተነሳሕ። ብጭንቀት ልብኻ ጠፊእካ ዘሎ፣ ብሰንኪ ጭንቀት፣ ብሰንኪ ስትረስ ኣብ ጸርፍን ኣብ ገለን ትኣቱ ዘለኻ ሓወይ፣ ንዓ ኢንጆይ ግበር። የሱስ መን እዩ? ዋእ፣ በጃኻ እስከ በጃኻ። የሱስ እኮ ሓደ ሰብኣይ፣ ኣነ ንሓደ ሰብኣይ ከምልኽ። ኣየ ናበይ ኢና ንኸዶ እንዶ? ጨና ኣዳም ንዓኻ ኣፍቂረ። ወይለከይ እንክሕርካም እንክቕርሺ መቖነኒ መጸበቒ። ኣለኹ ኣለኹ ፍቕርየ። ናይስ። ኣብ ናይ ሎሚ መደብና እዚኦምን ካልኦትን ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪዲዮታት ሒዘልኩም ተመሊሰ መፂአ እኒአኹ። ኣብ ናይ ሎሚ ቪዲዮና ብጣዕሚ ዘምህሩን ዘስሕቑን ብጣዕሚ ፍትሕ ለብሉን ቪዲዮታት ሒዘልኩም መፂአ እኒአኹ። እስካዕ መጨረሻ ምርኣይ ትርስዑ። ንኸድ ናብ ቪዲዮና። እስቲ ኣሕዋት፣ ናብ መጀመርያ ቪዲዮና ዳዲኤን ማሚ ተሃምልና ኣለዉ። እስቲ ሰሚዕና ንመለስ። ጭንቀት ልብኻ ጠፊእካ ዘሎ፣ ብሰንኪ ጭንቀት፣ ብሰንኪ ስትረስ ኣብ ጸርፍን ኣብ ገለን ትኣቱ ዘለኻ ሓወይ፣ ንዓ ኢንጆይ ግበር። ሰብ ኢንጆይ ክገብር ካብ ስቕ ኢልካ ትሕስድ ክቡር ሓወይ፣ ንዓ ኢንጆይ ግበር። እ? ንዓ ኢንጆይ ግበር፣ ተዘናጋዕ ንብል ኣለና ንሕና። እም? ከምዚ ሓደ ክልተ ሕማም ነብሶም ዝጻወተሎም ዝጻረፉ ንሕና ኣይንጻረፍን ኢና። ግን ሓደ ሰብ ክጻረፍ እንከሎ ቁሩብ ስትረስ ክገብረሉ ከሎ፣ ኣብ ጭንቀት ክኣቱ ከሎ፣ ናብ ጸርፍን ገለን ከም ዝኣቱ ስለ ዝርደአናን ንፈልጥን፣ ንሕና ኣይንሕዘሉን ኢና። በቃ እግዚኣብሔር ኣምላኽ ምሉእ ምሕረት የውርደሉ ጥራይ ኢና ንብል። ስለዚ ንስኹም ግን ኢንጆይ ግበሩ ምጹ። ጭንቀት ክትስምዐኩም ከላ ናብዚ ምጹ። ምልጻይ ናይ ትሕቲ ጀሚራ ኣላ ሰኩ ንብል ኣለና። እስቲ ንረዮ። ዕምባባ ስምዕኒ እባ፣ እንታይ ደኣ ክሰርሕ? ናብ ባሪቤሪ ዝተሓት፣ ዝተሓቲ ናይ መሸኒቶም ኩላ ጸለበ በብ30 ቅርሺ። እንታይ በርበርኻ? እንታይ በርበርኻ? ዝዓበየ ስራሕ ንሱ እዩ። እንታይ በርበር እሞ? ዕምባባ ግን ብኣኺ ክንጅምር ሸቐጥ በጃኺ። በርበረ ኢላትኒ። ኣቲ ወላዲት እኳ ሰሎ ኣብዚ እኮ ትህሉ እቲኣ ሰበይቲ። ቁጠርና በርበረ እንታይ እዩ? ምልጻይ፣ ምልጻይ ናይ ታሕቲ ትጅምሮ። እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ከምዚ ንኣብነት ሻማ ክተውፅእ ወይ ከምዚ ብሻሎ፣ ኣልባሶ ትቁነና ሕጂ ንስኽን። እዋ፣ ሚት ይገብራ ኣለኹ ቆልዓ ስለ ዘለኒ፣ እንዳበለ ከይርብሸኪ። እዋ፣ ሰምዐኩ። ኣነ ኸዓ ስታይል ከውፅእ ደልየ ኣለኹ፣ ደቂ ተባዕትዮ ስታይል ከውፅአሎም ደልየ ኣለኹ ታሕቲ። ኦኬ። ጸጉሮም ቅምቅሚ። ጸገም ዝበሃል የብሉን። ኣደና ቆይ በርበረ ጸላቶም ይዓውን። ደቀይ ኣለዉ ሰለስተ ዜናይ። እሞ ኣለዎም ድዩ ጸጉሪ? እንታይ ደኣ ትርኢ እቲ ጸጉሪ? ኧረ ሰገን፣ ኧረ፣ ኧረ፣ ኧረ ሕደጉ፣ ኧረ ሕደጉና። ርእሶም እንታይ ድዩ? ኧረ ድሓን ኣነ ደኣ ብኣኺ ክጅምር እየ ደልየ ነይረ። ሽግር የብሉን። ዕምባባ ስጋዕ ዝሕዘኒ። ድማ ጸማእካኒ ናፈካኒ። ድማ ናፈካኒ ናፈካኒ። ድማ ጸማእካኒ ናፈካኒ። ድማ ትዝ ኢልካኒ ናፈካኒ። ጸማእካኒ። ጸማእካኒ። ጸረ እዝኒ፣ ጸረ ዓይኒ። ኣታ በቃ ስምዒታትኩም ይመፁ ዘለኹም ደሓንካይ ስምዒታቶም ወፅሎ ስምዒታቶም ንረዳእዮም። እንታይ ደኣ ንሶም ናትና ስምዒታት ከይርድዎም ይሕለም እዩ። ንሕና ግን ንረዳእ ኣሎ። ንምንታይ ደሪፍካ፣ ንምንታይ ከምዚ ተሳዕስዕ ሓቶም መሰል የብልና። በቃ። ኣሕና ንረድአሎም፣ ጽብቕቲ እያ፣ ስምዒቶም ንረድአሎም። እሶም ዋላ ናይና ይረድኡ፣ ግን ኣሕና ንረድአሎም እስቲ ኢሉ ኣሎ፣ ሓቁ እዩ። መርዐይ ሎምኒ ዓሚ እምብለይ ኢለዮም ሽዑ። ዋይ፣ ሎሚ እንተዝኾነለይ ሎሚ። ገለ ገለ ተዛረብትሲ ነብስኻ ከየፍቀርካ ማንም ክተፍቅር ኣይትኽእልን። ቅድሚ ዝኾነ ኩነታት ነብስኻ ፍቅር። ገለ ብጣዕሚ ልገርም፣ ልገርም ወግዒ እዩ። ኣልዕል ኣቢልኩም ኣነ ንነብሰይ ኣፍቂረ ኣይፈልጥን። ደፍቀርክዎን ግን ክፈቕደልኩም እኽእል እየ። ጉዐይ፣ ጸርሃ፣ መን እያ ትብላ እታ ጎረቤትና? ብጣዕሚ እቲ ትዋግዐሎ ሓውና እቲ ሓሳብ ብጣዕሚ ደስ ዝብል። ምኽንያቱ ንባዕልኻ ከየፍቀርካ ንኻሊእ ሰብ እውን ክተፍቅር ስለ ዘይትኽእል ኩሉ ግዜ ንባዕልኻ ምፍቃር ብጣዕሚ ወሳኒ እዩ። ከም ንፈልጦ ማለት እዩ። ግን እቲ መጠኑ እዩ ዝፈላለ ወይም ዲግሪ እዩ ዝፈላለ እምበይ፣ ንባዕልኻ ምፍታይ ብጣዕሚ ወሳኒ ነገር ይመስለና ብግለይ። ራሄል ሓሳድ ኢኺ ዓኽ ኢሉና ኣሎ ቀጻሊ ቪድዮና። ንኽልቴኹም ሓንቲ ሕቶ ክትሕተቱ ኢኹም። ትካልና ሓቀኛ ዝኾነ ፍርዲ እዩ ዝወስድ። ሚዛን ከኣ ንማዕተብካ፣ ሚዛን ንሩሕኻ እዩ። እወ፣ ስለዚ ክትሕተቱ ኢኹም። ዝመለሰ ይኣቱ፣ ዘይመለሰ ይኸይድ። እወ፣ እወ፣ ሪላክስ ኩኑ። ሪላክስ ኩኑ፣ ኣይትጨነቑ። እወ፣ ብኣኺ እየ ክጅምር ራሄል። ብግምት ብዝሒ ህዝቢ ኣፍሪቃ ክንደይ ይመጽእ? ጽንሒ። ብገምጋም። ማለት ብገምጋም ልክዕ ኣይኮነን፣ ብገምጋም። መን ብጭቡጥ መን ይፈልጥ ርኢኻ ሕጂ ሎሚ ብዙሓት ክውለዱ ይኽእሉ፣ ድሕሪ ደቂቕ እውን ብዙሓት ክሞቱ ይኽእሉ። ብግምት ኢኻ ትዛረብ ናይ ሰብ ነገር። 800 ሚልዮን። ሚልዮን መሊሳ። ኤግዛክትሊ። ብትኽክል፣ ብርግጽ መሊሳታ 800 ሚልዮን። ንስኻ ኸዓ ገጽ በል። ጽናዕ ትባዕ ወዲእኻ። መሊሳታ እያ፣ ሪኣ ጓል ትኣክል ህዝቢ ብዝሒ ኣፍሪቃ ብገምጋም ጥራይ ዘይኮነ ብልክዕ 800 ሚልዮን ኢላ። በቃ ጽቡቕ። ኣነ ኸ እንታይ ብርግጽ ማለት ዲና? ብትኽክል ኢኻ ንስኻ ትምልስ። ብትኽክል ና። ብትኽክል ብርግጽ ዝበሃል የለን፣ ብትኽክል ኢኻ ትምልስ። ሐረ፣ ሐረ፣ ሐረ። ስለዚ ንስኻ ኸዓ ኣስማቶም በብሓደ ዘርዝር። ኣስማቶም በብሓደ ዘርዝር። ኣስማቶም ክዝርዝር? በብሓደ ዘርዝር። እኮ እውን ሽም ክኸውን ይኽእል እዩ፣ ሓደ ረኺብካ ኣለኻ። እንታይ ኢለና ኣሎ ንቐጻሊ ቪድዮ ብጣዕሚ መስሓቂ። ጥዑይ ሓዳር ተደሊኻ ካብ 1990 ክሳብ 1999 ዝተወለዳ ተመርዖ። ህይወት ስልችወኒ ስለ ዘሎ ብዙሕ ኣይርብሻን ኢልዎ። ኧረ፣ እቱም ሰባት ጸውዑ፣ ጉና፣ ሓደ ጉና። እዚአን ጽቡቓት ከምዚ ከመዛዝና ገለ ይክእላን እየን። ከም ብዙሕ እስከ ሓስባ ገለ ይክእላን እየን። ቁሩብ መልክዐንስ ብገጸን ስለ ዝሓስባ እዩ። እስምዕኒ ካርማ፣ ሕጂ በቃ፣ ሕጂ ሲ፣ ሕጂ ገለ ምሸለኪ፣ ኣወዳት ገለ ክቃጠባ ኢለ ገለ ትመፅኦም፣ ብርጥብ ትብሉ ዶ ይክእል? ኣነ ዶ? ያ። ቅይር። ከም ዘይነበርኩዋ ቅይር ይብል። ቅይር። ክትድፈርስ፣ ብኣካ ክትድፈር ትኽእል ዶ? ብዝኾነ ወዲ ምሸለኪ፣ ኮኾብክስ ኖርማል ክትደፍሮ ትኽእል ወይስ ክብድ ኢዲ ትብል እስኺ? እዋይ። ይደፍሩኺ ዶ ሕጂ? ኣዲ ማዓረይ፣ ፍትሒ ዓይነይ ማለት እዩ። ኣነሲ ምስ ኣወዳት ምሽ ሓንሳብ ሓንሳብ ስሕት ስሕት ኢለ ማለት እዩ። ስሕት ስሕት ኢለ ሻሂ ክሰቲ ምሽ ወፅእ። ኣነስኒ፣ you know፣ ሓፋር እየ እየ ዝብል። ተረዲእካኒ? ያ። ምስ ኣወዳት ግን ስሕት ኢለ ፍተን ዘውፅእክወን ሻሂሲ፣ ምጉሓት ኣወዳት ገለ እኮ እየ ዘውፅእ ከዓኒ። ይወፅእ ባዕለይ። ሽዑስ ይሓፍሩታ፣ ይሓፍሩ፣ ድንን ድንን ይብሉ። ኣይዛረቡን፣ በቃ ከይተዘራረብና ተሰተዳ ደላ ዋይን ተሰተ ዋይንና ሰቲና ገዛና ንምለስ። ከይተዛረቡ፣ ኣይዛረቡን እዮም፣ በቃ ዕዝም እዮም ዝብሉ። ከመይ ትምክሑ? ናብ ፊለ ጠማምታ ትሪእዎ ኣለኹም ኢኹም ወረ። ኣጽና። ምሳይ ክቐርቡ ተለውስ ብጣዕሚ እዮም ዝሓፍሩ እንድያ ትብላ። እንታይ ድያ ትብሎም? እንታይ ድያ ትናግሮም? እንታይ ፍትሒ ሎቕማጽ። ኣዳ ከመይ ገለ ወይ ሽማ ኣተኣታትዋ? እወ፣ ሞሲ ተጠቂምካላ ነርካ ከይትኸውን። እዚ ጎረቤትና ድዩ ገለ ከምኡ ገብር ርእየ ነይረ። ቀደም ቆልዓ ከለኹ ገለ ይርእዮ ገለ ሲ፣ ኣይ፣ ኣንተ ዝፋ እንታይ ይኸውን ኢሉ ሲ፣ ትንክፍ የብላ ገለ። ውይ፣ እንታ፣ ወይ፣ ኣታ እዚ ሕደጎ ኣሲሩ። ወይ፣ በዓል ዶ፣ እንታይ ግደፍ እንዶ ገለ ገለ ትብሎ። ኣነ እዚ ቆልዓ ገለስ፣ ቆልዓ ገለ ኢላ ንዒቓትና ሰብኣይ ገለ ኣነ ይርእይ ኣለኹ። ተኳሽማ ገለ ሰበይቲ ገለ፣ እዚ ብኸምኡ ገለ ካብ ተማሃሩ። ስለዚ ዓለም ቤት ትምህርቲ እያ፣ ናይ ዓለም መምህር ግዜ ይብለካ፣ እቲ ናይ ወዲ ሰብ ደረጃ ናብ ናይ ዓለም ተስፋ ጽሑፍ። ብጣዕሚ፣ ብጣዕሚ ኢና ሰማዕና ብደንቢ። ናይ ዓለም ሕብሪ ከዓ ንበዓል እዚኣ እታ ዓለም እያ፣ ዓለም ብኸምዚ እያ ትኸይድ ማለት እዩ። ዓለም ብጣዕሚ። ቤት ትምህርቲ እያ። እቲ መምህር ከዓ ግዜ ኩነታትን ናይ ወዲ ሰብ ደረጃ ከዓ ናብኡ። እስቲ እንታይ ይመስለኩም ብዛዕባ ከምዚ ዓይነት ምኽርታት? እንታይ ይመስለኩም ኣብ ኮመንት? ካሊእ በዝሒ ዶ ከምፅእ ወይስ ከመይ ይስምዐኩም? ናይ ዓለም ተስፋ ከዓ ኩልና ብፅሑፍ ኢና መፂና፣ ዓለም ተስፋ እያ። ተስፋ፣ ተስፋ ብጣዕሚ፣ ብጣዕሚ እዞም ፋዘርና ዝብልዎ ኣለዉ ነገር ብጣዕሚ ደስ ዝብል፣ ብጣዕሚ መምሃሪ ቁም ነገር ዘለዎ ኢና። ተስፋ እያ ተንብረና ንባህልና፣ ትኽክል እዩ። ተስፋ ኢና ንሓድር ኩለና፣ ብጣዕሚ ደስ ዝብል ነገር እዩ። እስቲ ኣብዚ ናይ ሓፍትና ትናገሮ ትፈልጢ እስቲ ንስማዕ እያ እንታይ ትብላ። የሱስ መን እዩ? ዋ፣ በጃኻ እስከ በጃኻ። የሱስ እኮ ሓደ ሰብኣይ፣ ኣነ ንሓደ ሰብኣይ ከምልኽ። ሓደ ሰብኣይ፣ ሰብኣይ ንሰብኣይ ከምልኽ ኣነ። ኣነ እኮ ፈጣሪት እየ፣ ኣነ ፈጣሪት እየ ጽቡቐይ። ሰበይቲ ማለት ፈጣሪት እያ። እጂ ከመይ ጌራ ኣብ ሓደ ሰብ፣ ሓደ ሰብኣይ ከተምልኽ ኢልካ ትሓስብ? ኣነ ተደንግጹኒ፣ የሱስ ጎይታይ፣ የሱስ። ኣቱም ሰባት እንታይ እያ ትብለና ኣላ? ማለት በቃ ምንጋር ዝተዘኻልካ ብቻ እኮ ክትናገሮ ኣይትፈልጥን ኢኪ። ስለኺ ብዛዕባ ዘይትፈልጥዮ ነገር ምንጋር ትኽክል ኣይኮነ። ወይስ መሕሰቢት ክሸይጥ እያ ዲኺ? ፈጣሪ መን እዩ ፈጣሪ? ከመይ ጌርካ ንስኻ ንየሱስ ፈጣሪ ክትብሎ? ሰብኣይ ንሓደ ሰብኣይ ካብ ሰበይቲ ዝተወለደ፣ የሱስ እኮ ካብ ማርያም ዝተወለደ ሰብኣይስ ፈጣሪ ትብሎ? ፈጣሪ ኬት ንስኻ ፈጣሪ ኢልካ? በለ ዝፈጠርካ ኢለ ድጸሊ እምበር ማርያም ዶ የሱስ ገብርኤል ገለ መለ 20 ኣሽሓት ኣማልኽትታት ኣብኡ በቃ መወዳእታ ዘይብሎም። ስለምንታይ ከምኡ ትኾኑ ጽቡቓት? ስለምንታይ? ምዝራብ ኣለለወይ። ኣይተራኸብናን፣ ኣይተራኸብናን። እሞ እንታይ ደኣ ክሳብ ሎሚ ዶ ከይተራኸብና ጸኒሕና ደኣ ነዞም እንዳ መሓረም ደኣ? ና፣ እፈልጠኩም እየ እኮ እንዳ መሓረም ፈልጥ እየ። እቲ ሓፍትና ትሰምዑ ኣለኹም እዩ። በቃ ብዛዕባ ጎይታና መድሓኒትና ኢየሱስ ክርስቶስ ትናገረላ ነገር ብጣዕሚ ዘናድድ ኢና። እስቲ ከምዚኦም ዝበሉ ሰባት ለጥፈልና ይምፃእ፣ ከምዚኦም ዝበሉ ጉሕፍ የብልና። ኢኻ ተኣምር። ዲቁ፣ ዲቁ ከስታ ኢሙ ኢልና ኣለዉ። እስቲ ኸዚ ንስምዐዮም። ንቶማስ ዝበሎ ነገር ስምዐዮ። ኤርትራዊ ሓደ ጀብጀብ ወዲ እውን ኣለኩም፣ ሓቀይ ዶ? ጥራሕ ነብሱ ነታ ጓል ሒዝዋ ሰኺሩ ከምዚ ኢሉ ይኸይድ። ግን ንቤተ ክርስቲያነይ ስጋብ ሞት ኣለኹ ኢሉ። ኣታ ወዲ ሓወቦይ ሜትካ ኣለኻ፣ ቅድም ንባዕልኻ ተነሳሕ። ንስኻ ኢኻ ቤተ ክርስቲያን ፈሪስካ ዘለኻ። ኣራኹሞን ጀብጀብ ኣሎ ብኢትዮጵያ ኮይኑ ኣቀባጣሪ ወዲ። ተመርዒ እዩ፣ ተመርዒ እዩ፣ ሰኺሮም እኮ እዮም ለይቲ። ምስ ሰበይቲ ድያ? ኢለ። ብደዎም ሓሪዶም ስድራ። እሞ እንታይ ቤተ ክርስቲያን ክተድሕን ደኣ ንስኻ ዝረዳእካዮ ቤተ ክርስቲያን ደኣ ክትከውን? ሓደ መጀመርያ ገንዘብ ኣመንዝራ መንግስተ ሰማያት ኣይእቱን እዩ። ገንዘብ ስኽራን ምጽዋት ኣይኸውንን። ተነሳው። ማዕተብ ኣሲርካ ዘለኻ ክብሩ ዘይሕሉ። ሰበይትኻ ጥራሓ እንዳኸደት ከላ ኣብ ኣደባባይ ከም ኣመንዝራ እንድሕር ተውፅኣ ኮንካ፣ ቪድዮ ትቐድሓ ተኾንካ፣ እንታይ ደኣ ኣለዎም ነገርካ? እ? ኸዚ እኮ ዲቅዋ ተመሓላልፎ ኣለኻ መልእኽቲ ጽቡቕ ክኾን ይኽእል እንድዩ፣ ግን ንስኻ ቀሺ ተኾንካ፣ ዲያቆን እንተኾንካ፣ እቲ ትናገሮ ነገር ብናይ ሃይማኖት መልክዕ ክኾን እዩ። ስኢልካ በቃ ለምፀልካ ነገር ምንጋር ትኽክል ይኾን ኢለ ይሓስብ። ማለት ካባኻ ስታ ኢና ክንማር ንኽእል ኣሕና። ንስኻ እኮ ንዓና መምህር ትኾነና እንዲኻ ዲያቆን ኮንካ ኢኻ። ግን ንስኻ እውን ድሕር ሚድያ ወፂኻ ምስ ትናገር ትኾንካ ትኽክል ኣይኮነ ኢለ ይሓስብና። ነገር እዚ ለስተኻኽልና፣ ደቂ ዓበይቲ ለስተኻኽልና። እስቲ ናብ መጨረሻ ቪድዮና። ቤት ዝሰበረኒ ማለት እዩ። ካብ ኣስላማይ ስለ ዝወለደታ ጓላሲ ብኻ፣ ካብ ኣስላማይስ ብኻ ዘይወለድኩዋ፣ ብኻ ዘይተወልደት ጓለይ ክትብል ሰሚዐ እያ። ሰንቢድና፣ ሰለስተ ሰባት ነርና ብሓንሳብ ሲ፣ ውይ፣ ናስ ሰንቢድና ከምኡ ክትብል ምስ ሰማዕናያ ማለት እዩ። ሽዑ ናርሲሲስት ኩሉ ግዜ ሓዎም ኣይገድፉ፣ ውላዶም ኣይገድፉ፣ ንኩሉ እዮም ዝፀርፍዎ፣ ንኩሉ እዮም ደዋርድዎ። ምክንያቱ በጀካ ንሶም ካልእ ደሎ ይመስሎምን እዩ። ናርሲሲስት ኩሉ ግዜ ከምዚ እዮም። ብኸምኡ ኢና ብዛዕባ ናርሲሲስት ክንዛረብ ጀሚርና። እታ ሰብ ንነብሳ ክትሰምዖ ክንዛረብ ከለና ክትሰምዓና እሞ ሕክምና ክትከይድ ኢልና ማለት እዩ። ሕክምና ከይዳ ከኒና ወሲዳ እያ ከም ምውሳድ ሕጂ ከይድና ክትወስድ ጀሚራ እያ። ግን ስቲል ናርሲሲስት ከምኡ እዮም። ስድርኦም ፀርፉ፣ ሶሻል ሚድያ መፂኦም ደቆም ይፀርፉ፣ ገለ ይገብሩ፣ ንሰብ ካብ ሰብ ንላዕሊ ሃገራውያን ተመሲሎም ንሰብ ከሳጉጉ ይፍትኑ፣ ገለ መልታት ኣዲኦም ሞይታቶም ኣየብሉ። ሶሪ ጋይስ፣ ታፕታፕ ግበርዎ። ዋላ ኣዴኻ ሞይታትካስ ኣብዚኣ ዘለኹም ሓደ ሓደ ዝፀሓፉ ኣዴኹም ድሞተትኩም። ንዓይሲ ኣደይ ምስ ሞተትንሲ ኣንኳይ ናይ ኣደ ናይ ሰብ ክፀርፍሲ እታ ኣደ ትብል ቃል እያ ተሰንብደኒ ነይራ። ኣዴኻ ክትሞተካስ እቲ ዝኸፍአ ቃንዛ ኣብ ዓለም እዩ። ኣዴኻ ኣይ ሰሙን ኣይ ሳልስቲ ሞይታሲ ንሓደ ሰብ ምሳኻ ዘሎ ኣብ ስደት ኣዴኻ ከምዚኣ፣ ኣዴኻ ከምዚኣ ኢልካ ክትፀርፍ ከለኻሲ ማዕረ ክንደይ ሕልና ኣልቦ ኢኻ ማለት እኮ እዩ። I don't understand። ሰብ እስኻ ከምቲ ትደልዮ ስለ ዘይኮነልካሲ ንዘይትፈልጦ ሰብ ብዛዕባ ድዩ ኣልዕል ኣቢልካ ክትዛረብሲ እንታይ ዓይነት ስድነት እዩ እዚ? እሷ ከዓ ሕርር እንድያ ኢላ። መቸም ሓንቲ ጓል ማራ ኣላ ብዝፀልኣ ገለ መለ። ሕጂ ገለ እብልዕ ኣሎ ገለ ኢላ ሳንታ ሞኒካ መፅያ ክትፍት ምስ ኣንጠር 7 መዓልቲ። 7 መዓልቲ ተገፊላሲ ሕጂ ናይ ዘበን እነ ቅድሚ ክንደይ ዓመት ዝተዛረብናያ ኣምፅኣሲ፣ እወይ፣ ከምዚ ኢላ፣ ከምዚ ኢላ፣ ገለ መለ ፍርቂ ሰብ፣ ፍርቂ ሰብ እየ፣ ፍርቂ ሰብ ኪድ ደኣ። ኣነ ንዓኻ ሓኾይረ ሕጂ ፎሎወርስ ክበኪ እዚኣ ክትኣትወኪ እያ። ሸንኪ ደቅሲ። ሸንኪ ደቅሲ መዓረይ። ፍርቂ ሰብ ሳት ኣኽለካ እያ። ኣቴንሽን ሲከር ኣፍ መጉዲ። እዋ። ሞኒካ ትፈልጥዋ ኢኹም። በቃ ልደሊት ነገር ካብ ምንጋር ድሕሪት ኣይትብል እያ። ብጣዕሚ ዝገርም። እስቲ ናይ ሎማዓንቲ ቪድዮ ዝተሰማዕኩም ነገር ተሃልዩ ኣብ ኮመንት ፀሓፉለይ። ክውሰኽ እኒአዎ ክቕነስ እኒአዎ ትብልዎ ነገር ተሃልዩ ኣብ ኮመንት ፀሓፉለይ። ኣሕዋተይ ናይ ሎማዓንቲ መደብና እዚኣ ትመስል ነይራ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። ተተመቺኩም እውን ላይክ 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 ግበሩ ኣሕዋተይ። ናይ ሎማዓንቲ ቪድዮና እዚኣ ትመስል ነይራ። I love you. Peace out.